ተጠንቀቒ፣ ጥዑይ ሰብ ኣይኮነን። ዝተረድኦ ተረዲእዎ ኣሎ። ዋይ፣ ዓሶ ተልዕልኪ፣ ርግምቲ ዘርኢ። ከመይ ዝበልኹም ዓለገ ኢኺ እንተይ? ኣገዳስን ጽፉፍን ሓበሬታ። ከመይ ጌርካ ደቂ ኣንስትዮ ትረክብ? And then ሓፍተይ, like ሓፍ መበሊ, that's something that pulls you up. ኣርባዕተ ደቃ ከመይ ጌራ ወሊዳቶም፣ ካብ እንታይ ይበሃል ወሊድዮም ብምባል ዝተፈላለየ። ሰላም፣ ከመይ ትኾኑ ጋይስ? ካብ ፊሊ ሎማዓንቲ ኸኣ ዝተፈላለዩ ቪድዮታት ብሓንሳብ ክንርኢ ኢና። ገሊኦም ጠቐምቲ እዮም፣ ገሊኦም ከኣ ኣዘናጋዕቲ እዮም። ብሓንሳብ ክንስሕቕ ኢና። ስለዚ ኣብ መወዳእታ ምሳይ ጽንሑ። 1000 ኬንኩም ሳብስክራይብ ኣይትረስዑ። Let's go። ቺፕ ቺፖ ካፊሪ። በቲ ዘናጋዕቲ መደባት እስኪ ንጀምር። ሰብኣይን ሰበይትን ሲ ኣጋጣሚ ናይ ምድቃስ ኮድ ኣለዎም። ኮድ ኣለዎም። ሎማዓንቲ እንታይ ዝበሃሉ? ክንስንክት ኢና። ሎማዓንቲ ክንስንክት ኢና ብሉ እሞ፣ ኣራይ ምስንካት መዓልቲ ኣኺሉ፣ ተሓጻጺበን፣ ሒነአን ገይረን ጋገልጠም። ዳዕላ 12 ሰዓትን ፈረቓን ምስ ኮነስ ጋሻ መጺኡ። ጎተተ የሕድሩኒ፣ መሽኒ ኢሉ። ዋይ፣ ገዛ ናይ እዝግሄር እዩ፣ እቶ። እግሩ ተሓጺቡ፣ ተደሪሩ፣ ኣብዛ መደብ ሰለስቲኦም ደቂሶም። ሰለስቲኦም ኣብ ሓደ? ስተይቦሞ፣ ሰታትዮም፣ ገለመለ ለጢሎም ደቂሶም። ሰብኣይ ምስንካት ስለ ዝኾነ፣ ኣትንሰንክት። ኣይስንክትን ሰብ እናሃለወ። ኣትንሰንክት። ኣታ ኣይስንክትን ሰብ እናሃለወ ኣይስንክትን። ኣትንሰንክት። ቀስ ኢልኩም ሰንክቱ። ቀስ ኢልኩም ሰንክቱ። እሺ። ሰንኪቱ፣ ሓንሳእ ሰንኪቱ፣ ካልኣይ ሰንኪቱ፣ ድሓር ደኺሙ ደቂሱ። እቲ ሳልሳይ ሰብኣይ ከዓ ስታንድባይ ነይሩ። ድሓር ምስ ደኸመ ሰብኣይ ደቂሱ ጀሚሩ፣ ሳልሳይ ከዓ፣ "ኣታ እንታይ ትገብር ኣሎ?" "ኣይ፣ መጎጎ ረሲኑ ጸኒሑኒስ ሓንጭለኻ ከውጽእ ኢለ እየ።" ሰብኣይን ሰበይትን ሲ እንታይ ረሲኑ ጸኒሑ? ድሓር ምስ ደኸመ ሰብኣይ ደቂሱ ጀሚሩ፣ ሳልሳይ ከዓ፣ "ኣታ እንታይ ትገብር ኣሎ?" "ኣይ፣ መጎጎ ረሲኑ ጸኒሑኒስ ሓንጭለኻ ከውጽእ ኢለ እየ።" እዚኣ ውድእቲ ሕክያ እዚኣ። ናይ ቺክ ዓፈና። ባይ ዘ ወይ ማለት እዩ፣ ገዛና ንዓይ ብጣዕሚ እዮም በዲሎምኒ። ከመይ ማለት? በተለይ ፋዘር፣ ታሒዙ እታ ፒዛ፣ ታሒዙ እታ በርገር፣ በቃ ምንም ንሓበሻ ምግቢ ክፈልጦ ኣይከኣልኩ። ተበዲላ። ስቲል ማለት እዩ፣ ሽሮ ንበዓል ብቐደማ እየ ርእየዮ። ግን ላይክ ፕላምፕሌት ነገር ዶ ይመስል? እወ፣ እወ። እወ፣ ንዑ ነገር እዩ ዝመስል። እወ። እወ። ኣቲ መናጢት። ኣሎ። እዞም ኣሕዋትኺ እንታይ ቆሪሶም ክኸዱ እዩ ዝሓደረ ሽሮ እስኺ ትልሕስዮ ሲ? What? እዞም ኣሕዋትኺ እንታይ ቆሪሶም ክኸዱ ኢላ ኣብ ትምህርቲ? ለይተትርፍሎም እቲ ሓደረ ሽሮ ትብድዮ ሲ ለይተትርፍሎም እቲ መናጢት። ትፍቐዶ እና በርገር ዝወስድ ኣቦኣ እዩ መጺኡ። ወረካሎ። እንታይ ደኣ ብሓሶት ተመሰልካዮ እምበር። No, no, no. ቤቦይ፣ ኣብዚ ከባቢ ባንኪ ገለ እኒኦ ድዩ? ባንኪ? እወ። ብዚኣ ልዕሊ ኢልካ እኒኣትካ። እዚ ከባቢ እኒኦ? እወ። በቃ እሺ። Thank you። እንታይ ከለይካ? ባዕለይ ቀረባ ዶ ይኾነት እያ? እወ፣ ተችግር እኒኦ ኣየርእየካ ዶ? እንዳ ባንኪ ዝኸይድ ክኸብር ኣለዎ። ብፍላይ ገንዘብ ከውፅእ ዝኸይድ ተሊሲ ክኸብር ኣለዎ። ኦኬ፣ ሓሪፍ እሺ። እንትን እባ፣ ቅርሺ ድዩ ተውፅእ ዘለኻ? እ? ቅርሺ ተውፅእ? ኣይ፣ ኖ፣ ኖ፣ ኣብኡ እባ ሊስትሮ ዝሰርሕ እኒኦ ሓወይማ። ቅርሺ ለቅሐኒ ኩሉ ሓደ 200። በል፣ እዚኣ ኣንጎሎ ትረኣየካ ኣላ፣ ኣውሪ? እዚኣ ንየማን ተዓፀፍ እሞ። እወ። ስራሕ ሞይታ በቃ። ወረካሎ። ኬፍ ዘለዎ ኮሜድያን ናይ ቲክቶክ እዩ። ትግርኛ ትራንስሌሽን፣ ናይ ትግርኛ ትርጉም። And I know you guys didn't like my last translation, but let me see if I can redeem myself. So, I was just thinking about it. The words ሓወይ and ሓፍተይ, right? I just thought about it. Does ሓወይ mean my fire? ሓወይ፣ ሓወይ ማለት my fire። ሓወይ፣ ሓወይ። ሓወይ ማለት ሓወይ እዩ፣ ብራዘር። ንሳ ትብል ዘላ ኸዓ ካልኣይቲ ትርጉም ረኺባትላ ኣላ። ሓወይ ማለት ሲ ሓዊ፣ ሓዊ ኣሎ ምሽ ዝቃጸል ሓዊ ናተይ ንምባል ከኣ ትጥቀመሉ ኢኻ እያ ትብል ዘላ። ሓወይ፣ ናተይ ሓዊ። That is so cute if it does. Are you serious? Because, like, ሓዊ and to add A at the end of something means mine. So, like, my parents say ሳሌመይ, that means my Salem. So, like, No, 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 I think ኣብዚ እሳ ትብሎ ዘላ ሓወይ፣ ሓወይ ማለት ሲ ሓወይ ሓወይ እዩ፣ ብራዘረይ ክትብል ብራዘር ብእንግሊሽ። ሓወይ ንሓዊ ከዓኒ ሓዊ ሓዊ ዝቃጸል ከዓኒ ናትካ እንድሕር ኮይኑ ሓወይ ትብሎ። ስለዚ ክልቲኡ ሓደ ትርጉም ኣለዎ እያ ትብል ዘላ። ከም ዝመስለኒ ግን ኣብ እንታይ ተጋግያ ኣላ? ሓወይ ወይ ከዓ ብራዘር ከም ልሙድ እንታይ ኢና ንብሎ? ሓዊ ኢና ንብሎ። ንብራዘር ሲ ሓዊ፣ ሓፍቲ ከዓ ንሓፍቲ ማለት እዩ። ሓዊ ግን ኣይኮነን ዝበሃል። ሓው ብትግርኛ ሓው እዩ ዝበሃል መስለኒ ምሾ። ሓው፣ ሓው ብራዘር እዩ። ሓዊ ከዓኒ ዝነድድ ሓዊ እዩ። ስለዚ ንክልቲኦም ናተይ ክትገብሮም ድሕር ደሊኻ ከዓኒ ንሓው እንታይ ትብሎ? ሓው፣ ሓወይ። ሓዊ ከዓ ዝነድድ ኣሎ። ሓዊ ናትካ እንድሕር ኮይኑ ከዓ ናተይ ሓዊ ኢኻ ትብል፣ እንታይ ገዲሽካ? ሓወይ ትብል ክልቲኦም። ኣይተጨናንቕና ዝሓፍተይ ኳዕ። My fire. That is so cute. And then ሓፍተይ, like ሓፍ መበሊ. That's something that pulls you up. ሓፍተይ ካኒ ሓፍ መበሊ። ያ ተኻንክቲ ንሕና ተሸጊርናሉ ዶ ንፈልጥ ነዚ ክንገልጽ ሲ ሕጂ ተሸጊረና ኣላ። Does that mean someone who pulls you up or like brings you up? Am I reaching? Because if it means that, it's so cute. ሓፍቲ፣ ሓፍቲ፣ ሓብቲ፣ ሓፍ ኣይኮነን ምሾ፣ ሓብቲ። ከምኡ ድዩ ዝፅዋዕ ዋላስ ሓፍቲ? ሓብቲ፣ ሓብተይ፣ ሓፍተይ። ከማን ኣይተጨናነቕና። በዘን ኣፀዋውዓ እዚ እንተደርቢሹ ዝፈልጥ ሰብ የለን። ግን ባይ ዘ ወይ ብትኽክል ትርጉሙ ምናልባት ናይ ትግርኛ እንታይ ኣሎ ብልምዲ ንመፆ ወይ ከዓ ነዊሕ ግዜ ብልምዲ ዝኸድናዮ ነገር ኣሎ። ንኣብነት ሕጂ ሓዊ፣ ሓዊ ሲ ዋላ ንሓውኻ ወይ ከዓ ንብራዘር ሕጂ ሓዊ ኢኻ ትብሎ። ሓዊ ሓፍቲ ኢና ንብል። ስለዚ እታ ሓዊ ትብል ዘላ ሓው ምዃና እዚኣ ፍልጥቲ እያ። ሓፍቲ ከዓኒ ከምኣ ድያ ኣይኮነትን ወይ ከዓኒ ንክልቲኡ ዝተፈላለየ ቃል ኣለዎ ድዩ የብሉን? ምናልባት ዲቴይል ትፈልጥዋ እንድሕር ሃሊኹም ኣብ ኮመንት ክትምልሱ ትኽእሉ ኢኹም። ድሮ ኣቲ ጓል ክትሕፀዮ ከለኺ ዝስንክፈኪ እንተ ደኣ ኮይኑ እቲ ወዲ ድሮ ከርክሰኪ ጀሚሩ ኣሎ እብለኪ ኣለኹ። ተጠንቀቒ፣ ጥዑይ ሰብ ኣይኮነን። ምትንኻፍ። ምትንኻፍ ናይ ጥዕና ኣይኮነን። እዞም ኣቦ ግን ትኽክል እዮም ዝምህሩ። ቅድሚ ሕጂ እውን ኣምፅኦም ነይረ። I don't know ዲቴይል እንታይ ከም ዝምህሩ ይፈለጥኩን ነይረ፣ ግን ትኽክል ትምህርቲ እዩ ዘለዎም። መግናሕቲ ዝበዝሖ ኮይኑ እምበር ትኽክል ትምህርቲ እዮም ዝምህሩ። ኣታ ጥፍዎ እንዶ ነዚ ኣስገዶም እስቲፋኖስ ዝበሃል ሓደ ከንቱ። ግን ኣብ ሓንቲ ሰንተንስ ግድን ፀርፍላ። ሓደ ከንቱ። ሓንቲ ብላሽ ወይ ሓንቲ ሓደ ጓሓፍ። ኣብ ፌስቡክ ኣለኹም ዶ? ነዞም ከንቶም እንትርሕቑለይ እንዶ። ክሰምዑን ይደሊን የብለካ ኣለኹ። ማይ ጉድነስ፣ ጥዕና ኣለዎም ድዩ? ዘይትተሓጋገዙ እታ፣ ኣታ ድንዙዝ ህዝቢ መን ኣሎ? ብሓባር ኢኻ ልክም ዘብለካ፣ ኣታ ድንዙዝ ህዝቢ፣ ኣታ ጸማም ህዝቢ። ኣብ ፌስቡክ ዝሕግዝ። ስማዕ! ማይ ጉድነስ፣ ከማኻ ከይመስለካ ኣነ። ድንዛዜ ዝሓዘካ። ኣይሕገዝን የብለካ ኣለኹ፣ ከምቶም ኣንተ ክሰምዓኒ ይደሊ። እቶም ዝሕኑ ፍሉጣት እዮም። ተመቓቒለዋ ናይ ላዕሊ ነፀላ ምስኡ በቃ ናይ ቤተ ክርስቲያን መሲላ ገለላ። እቲ ክሽፈን ዝግብኦ ገዲፋ ገለ መሲላ። ኣታ መሊኹም ዘይትጸድቁታ ነፀላ ምግባር ምሂርኩማስ ዝዓበየ ክተርፈኩም። ከምዚ ዓይነት ኣደ ተድልያ ኣላ። ስርዓት ገይራ ትመሃር ኣላ እየ ዝብለኪ ነይረ። ንስኺ ድማ ኮንቱ ረምሮ ኮንኪ ሓቅኺ። ዋይ ዓሶ ተልዕልኪ ርግምቲ ዘርኢ። ከመይ ዝበልኹም ዓለገ ኢኺ እንተይ? ከምዚኣ ሓበሻ ከምዚኣ ገይሩ ከይተፀረፈ ኣይፀርን እዩ። ስለዚ ነፀላ ገይርኩምላ ኣለኹም ነታ ሓንቲ ጓል። ስለዚ ሙሉእ ሙሉእ ክትመዓራረ ተኮይና ከምዚኣ ገይርኩም ክትፀርፍዋ ኣለኩም። ከመይ ዝበልኩ ነውራም ኢኺ? ስዲ ጓል ሰበይቲ ግናይ ክፍእቲ ትርኢት። ሓበሻ ማም። እንታይ እዩ ዘሎ? ኦርጋኒስት ኣይ ቲንክ ሓሪቑ ኣሎ መስለኒ። ታለ ታለ ብላ ኣሎ ንመሞ። ክቆርፀከ። ኣታ ሓሪቑ ኣሎ። ነቲ ካሜራማን ኣይኮነን ኣክቹዋሊ። ዘይትእለየሉ እታ እንታይ ገይርዎ እታ? እዛ ጓይላ ምስ ወደት ከረኻኽበልካ እዩ። ማዕረ ክንዲ ዝባይ ትሕርቆ? ዝተረድኦ ተረዲእዎ ኣሎ። ኣታ እንታይ ገበረኩም ኣታ? ቆርባዕ ዝኾነት ጸብሒ። ዋ፣ ዋ፣ ኣንቲ ካርናፍ፣ ካርናፊን ካርናፍ፣ ጀላዕ፣ ጨናዊት። ዘይጨናዊት ኢኺ ነይርኪ፣ እንታይ ኣነስ ክጉሕፈኪ እንዳዕሊ ሓሲበ። ኣዲምክኒ እምበር፣ መፂአስ ክጉሕፈኪ እየ ሓሲበ ነይረ። ግን ናይ ዕርቃና እዚኣ። ሰሪሕካያ ዝኸድካ ጸብሒ ተደፊኣትካሲ? ናይ ዕርቃን እያ፣ ኣይደለኹኽን ነይረ ትብል፣ እንታይ ደኣ እሞ? ተጓሒፍኪ ጸኒሕኪ ኣብኡ ከለኺ። ጓሓፍ፣ ጓሓፍን ጓሓፍ። ሕር ኢኻ ትብል፣ በቃ፣ ተመኒኻ ዝሰራሕካዮሲ። ከምዚ ኢሉ ክድፋእ ከሎሲ። ዋይ፣ ኣይተዓወት፣ በቃ፣ ኣይተዓወት ክብሎሲ። ከምዚ ሕጂ፣ በቃ። ጸብሒ ኸኣ ኣይተዓወት ኢልክኒ። ጸብሕስ ኣይተዓወት ኢልክኒ። እውይ፣ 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 እውይ። ከይትሰርሓ ድሕሪ ሕጂ። ድሕሪ ሕጂ ከይትሰርሓ እዛ ዓይነት ጸብሒ እዚኣ። ኣገዳስን ጽፉፍን ሓበሬታ። ከመይ ጌርካ ደቂ ኣንስትዮ ትረክብ? ደቂ ኣንስትዮ ንምርካብ። ሎሚ ኣብ ዩቲዩብ ዘሎ ትምህርትታት ብዙሕ እንድዩ። ስለዚ ሓደ ካብኡ እዩ እዚ ኸኣ። ከመይ ጌርካ ደቂ ኣንስትዮ ትረክብ? ኣብ ፍቖዶ ጥምቀት፣ ጥምቀት እንዳመን ኣላ? ክዕድሙኻ ክትጽበ የብልካን። ባዕልኻ ድመጸት። ክዕድሙኻ ክትጽበ የብልካን። ባዕልኻ። ጥምቀት ድብ፣ ድመጸት ጥምቀት ጥብ። ኣው፣ ካብ ሓደ ተዓጣቓይ ሰላም ኢልካ ምስኦም ትዕጠቕ፣ ናብዝን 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 ትብል፣ ትፍለጥ፣ ትኸይድ፣ በቲ ጥቓ መርዓውቲ ትሓልፍ፣ በቲ ውሽጢ ትሓልፍ፣ ትዕጠቕ፣ ንኹላተን ማይ ተብጽሓለን፣ ኮካ ኣብ መንጎ ጽብቕ ደለት እንድሕር ኢልካ መርሓባ፣ ከመይ ኮካ ዶ ስትየልኪ ፋንታ ዋላ ስዋ እውን ኣሎ ትብላ፣ ዋላ ደይ ኣሎ ከሎ ማለት እዩ፣ ከም መዕለሊ ትጥቀም። ፍቖዶ መርዓ፣ ፍቖዶ መርዓ። ናትካ ሽዑ እንታይ እዩ? ኮለል ኮለል ክትብል ከለኻ ወይ ከተሳሲ ከለኻ፣ እዋይ እዚ ወዲ ኣሳሲ ክኽእሎ፣ ረእዮም ከሳሲ ከሎ ገለ ተባሂልካ ኢኻ ትምረጽ ማለት እዩ። ዋላ እንዳ ሓዘን እንተኸድካ እውን ጽቡቕ ኣብኡ ከድካ ትዕልል፣ ትዘናጋዕ። እታ እንዳ ሓዘን ግን ቀስ ኢለ፣ ዋላ እንዳ ሓዘን እንድሕር ኬድካ እውን፣ ኣብኡ ከድካ ትዘናጋዕ። ትላለይ ከኣ ማለት ብኡ ጌርካ ከኣኒ። ከምቲ ለካሚኻ መርዓ ደሎ፣ ጠቃሚኻ ሓዘን እውን ኣሎ። ስለዚ እቲ ኣደጋጠመ ሓዘን እውን ነቶም ቤተሰብ ወይ ገለ መንግስተ ሰማይ የዋርሶ የዋርሳ ብምባል ኣብኡ ኸዓ ንስኻ ኸዓ ጎቦ ዓይንኻ ፈጠጥ፣ ፈጠጥ፣ ፈጠጥ ትብል ማለት እዩ። ስቕ ኢልካ ምብካይ ጥራይ ኣይኮነን። ሕጂ እንታይ ንምባል ይመስለኩም? ስቕ ኢልካ ምብካይ ጥራይ ኣይኮነን። ውይ። ኣላ፣ ከመይ ትርእይዋ እዛ ትምህርቲ? ኣብ ኤርትራ ትሰርሕ ነይራ እያ፣ ምሾ? እዛ ሓበሬታ ከም ድላይኩም ውሰድዋ። ኣብ መወዳእታ ኣብ ዝሓለፈ ሓንቲ ቪድዮ ርኢና ነይርና። ሓንቲ ኣደ ኣብ ሓደ ሸው ቀሪባ፣ ብዛዕባ ኣርባዕተ ደቃ ከመይ ጌራ ወሊዳቶም፣ ካብ እንታይ ይበሃል ወሊድዮም ብምባል ዝተፈላለየ ኣዝዩ ዘሰንብድ ነገር ሰሚዕና ነይርና ማለት እዩ። ስለዚ እስኪ ብዛዕባኡ ዝተሰርሐ ወይ ከዓ ፋሚሊኣ፣ ሰብኣያ ይኹን ኣሕዋታ ዝተዛረብዎ ነይሩ። ስለዚ እስኪ ንእሽተይ ከስምዓኩም ካብቲ ቪድዮ። ሓርኦም ሽንቶም ጸጉሪ ወልዳ ዓብያቶም። እዚ ሕጂ ምጽኣቶ ዘላ ጠባይ ኣይፈልጠላን እየ ፋጥማ። ፋጥማ ሓላል፣ ፋጥማ ጥዕይቲ ሰብ እየ ዝፈልጣ። ኣብ ምንታይ ተበጊሳ ደኣ ከምዚ ትብል ኣላ? ማለት ሕጂ ኣብቲ ኮመንት እንድሕር ርኢኻዮ፣ ኣብቲ ርእይቶታት ናይ ተዓዘብቲ ወይ ተኸታተልቲ እንታይ ይብል ከኣ ገሊኡ፣ ገሊኦም ዝበዝሑ ማለት እንድሕር ርኢኻዮ ኮንካ ጥዕና ዝጎደላ ኮይኑ ይስምዓና ኣሎ ይብሉ። ሕጂ ኣነ እንታይ መሲልካ፣ ሕጂ ኣብዚ ማሪታዊ እምነት ብዙሕ እምነት የብለይን። ኣነ ኣብ ሃይማኖት እምነት እዩ ዘለኒ። እወ። እቲ ኣነ ድብሎ ግን ብዙሕ ነገር ስለ ዝግበር ኣብ ዓለም ዝኾነ ነገር ተገይሩላ ክኸውን ይኽእል እየ ድብል። ምኽንያቱ እቶም ቀዳሞት ጸላእታስ ደቃን ኣዲኣን ሰብኣያን ኮይኖም ኣለዉ። እዚኦም መሰረት እዮም፣ መሰረት ናታ። ኣዲኣስ መሰረታ እያ። እወ። ሰብ እሞ ኣዴኻ ወላ ዔብ ትግበር፣ ጀሶ ሓወይ፣ ኣብ ጎደና ከድካ ትሓብኣላ ዔባ እምበር ኣይትሰትራ እምበር ኣይተቃልዓን እያ። ወላዲት ማለት እንታይ ማለት እዩ? እዛ ሰብ እዚኣ 100 ካብ 100 ናይ ጥዕና ጉድለት ገይራ ኣላ። ኣነ ቅድሚ 2 ዓመት ነዚ ሓዋ ኣብ ጀርመን ዘሎ ተዛሪበ እየ። ካብዚ ዝኸፍእ ኣብ ሕማቕ ከይወደቐት ከላ ርድእዋ እዛ ቆልዓ በጃኻትኩም። ምሳኻትኩም እያ ጽቡቕ ምቅርራብ ዘለዋ። ምስቶም ደቂ ኣዲኣ ኣይትራኸብን እያ ኮምፕሊትሊ። እዚ ክንሰምዖ ዝጸናሕኩም ገለ ሕጽር ዝበለ ካብቲ በዓል ቤታ ዝተዛረቦ ኢና ክንሰምዕ ጸኒሕና። ኣብቲ ዝሓለፈ ክንሰምዖ ከለና እውን ኣዚና ኢና ሰንቢድና ነርና፣ ምኽንያቱ ከምዚ ንቡር ስለ ዘይኮነ። ኢቭን ዘጋጠመ እንተጋጠሞም ብዛዕባ በዓል ቤታ፣ ብዛዕባ ኣዲኣ፣ ብዛዕባ ደቃ ንኩሎም ዝልክም ዘረባ እውን ትዛረብ ስለ ዝነበረት፣ ኢቭን ኣሕዋታ እውን ዝልክም ዘረባ ስለ ዝዛረብ ዝነበረት ገለ ንቡር ዘይኮነ ዘረባ ክትዛረብ ከም ዘላ እውን ርዳእካ እዩ ማለት እዩ። ዋላ ደፊርካ ኣይትዛረብ፣ ግን ገለ ዝተሓብአ ነገር ከም ዘሎ ርዱእ ነይሩ ማለት እዩ። ከምዚ ክብልዎ ዝጸንሑ ከዓ ናይ ኣእምሮ ጸገም እውን ክህልዋ ክእል እዩ ማለት እዩ። ስለዚ ካብኡ ተበጊሳ ዝዛረብ ትህሉ ወይ ዝኾነ ይኹን ሽግር ክህልዋ ክእል እዩ እምበር ሓቂ ከም ዘይኮነ ርዱእ ነይሩ ማለት እዩ። ስለዚ ጋይስ ናይ ሎማዓንቲ ቪድዮ ዝመስል ነይሩ። 1000 ኮንኩም ሳብስክራይብ ኣይትረስዑ። ክሳብ ኔክስት መደብ ንራኸብ። ፒስ።